ደጋጊምኪ ድመቒ ከም ሓቂ። ዮርዳኖስ ይበሃል። ክሳብ ናብ ኮሌጅ ዝኣቱ ኣብ ሓንቲ ንእሽቶ ገጠር ዓዲ እየ ምስ ወለደይ ይነብር ነይረ። ስድራይ ሃብታማት እኳ ተዘይኮኑ፣ ግን ቀሊልን ጽቡቕን ናብራ ኢና ንነብር ነይርና። ኣቦይ ቀሺ እንክኸውን፣ ብሓፈሻ ወለደይ ኣብ ሃይማኖትን እምነቶምን ኣዝዮም ጽኑዓት እዮም። ገና ኣብ ንእስነተይ ብዛዕባ ህይወት፣ ፍቕርን ሓዳርን ብዙሕ ነገራት ይምዕዱኒ ነይሮም። ቃላቶም ድማ ኣብ ውሽጢ ኣእምሮይ ንብዙሕ ዓመታት ጸኒሑ። ኩሉ ግዜ ፍቕሪ ንጹህን ጽሩይን ነገር እዩ፣ ሓዳር ድማ ክኽበር ዘለዎ ፍሉይ ምትእስሳር እዩ ይብሉኒ ነይሮም። ብሳላ ወለደይ ማዕዳኦምን ድልዱል እምነት ሒዘ ብጽቡቕ ተቐሪጸ እየ ዓብየ። ትኽክለኛ ሰብን ትኽክለኛ ግዜን ክሳብ ዝረክብ ኣካላተይን ልበይን ተዓቂቦም ክጸንሑ ኣለዎም። ቅድሚ ሓዳር ዝኾነ ኣይገብርን ዝብል እምነት ነይርኒ። ስለዚ እውን ምስ ዝኾነ ወዲ ተራኺበ ኣይፈልጥን። ኣፍቃሪ ነይርኒ ኣይፈልጥን። ምስ ኣወዳት ናብ ጓይላ ከይደ ኣይፈልጥን። ንማንም ስዒመ ከንፈረይ ንከንፈር ካልእ ሰብ ተንኪፈን ኣይፈልጣን። ኩሉ ምለይ ድንግል እየ ነይረ። እዚ ካብ ክብርታተይ፣ ካብ ምዕዶ ስድራይ ዝመጸ ናተይ ምርጫ እዩ ነይሩ። ናብ ኮሌጅ ምስ ከድኩ ብዙሓት ከማይ ዘይነበራ ዝተፈላለያ ኣዋልድ ርእየ። ምስ ኣወዳት ይላለያ። ብዛዕባ ፍቕሪ፣ ብዛዕባ ስዕመትን ምሸታዊ ናብ እንዳ መስተ ምውጻእን ይዛረባ ነይረን። ብዛዕባ ኣፍቃሪአን ክዛረባ ከለዋ ይሕጎሳ ነይረን። ኣነ ኣብ ኩሉ ሱቕ ኢለ ስለ ዝሰምዕ፣ ካብኣተን ዝተፈለኹ ስለ ዝኾንኩ፣ ገለ ኣዋልድ ኦልድ ፋሽን ይብላኒ፣ ወይ ዝንግዕቲ ኢኺ ወይ ነዛ ዓለም ጋሻ ኢኺ ኢለን ይጽውዓኒ። ግን ኣብ መንገደይ ስለ ዝኣመንኩ፣ ብዛዕባ ዝበልኦ ኣይግደስን ነይረ። ሕማቕ ኣይተሰምዐንን፣ ኣይተጎዳእኹን። እኳ ደኣስ፣ ብዛዕባ ክብርታተይ ርግጽነት ተሰምዐኒ፣ ምስ ምርጫታተይ ውሕስነት ተሰምዐኒ። ኩሉ ግዜ ኣብ ውሽጠይ ተስፋ ምስ ትምኒት ነይሩኒ። ነቲ ትኽክለኛ ሰብ ምስ መጸ ልበይ ከም ዝኸፍተሉ ኣሚነ፣ ሓቀኛ ዛንታ ፍቕሪ፣ ቅንዕና ዝመልኦ ልባዊ ፍቕሪ ተመንየ። እምነተይ ዝርዳእ፣ ንምርጫይ ዘኽብር መጻምድቲ ይጽበ ነይረ። መዓልቲ መርዓይ ብኣእምሮይ ስኢለዮ ነይረ። ቀሊል ባህላዊ ክዳን፣ ምዉቕ ፍሽኽታ፣ ኣብ መንጎ ክልተ ሓደ ዓይነት ህይወት ዝደልዩ ሰባት ዝግበር መብጽዓ፣ ኣብ ቀትሪ እውን ዝሓልሞ እዩ ነይሩ። ናብ ፍቕሪ ክጓየ ኣይደለኹን። ግዜ ክወስድ ደልየ ነይረ። ኣብ ኮለጅ ኣበርቲዐ ትምህርቲ ይከታተል ነይረ። እቲ ትምኒት ግን መዓልታዊ ምሳይ ይጸንሕ ነይሩ። ንሱ ድማ ብመንነተይ ዘፍቅረኒ፣ ብኣኽብሮተይ ዝጥምተኒ ሰብኣይ ክረክብ እዩ። እዚ ተስፋ፣ እዚ ትምኒት ኣባይ ይነብር ነይሩ። እወ፣ ካልኦት ብዙሓት ሰባት ብዝተፈላለየ መንገዲ ከም ዝነብሩ ርእየ ነይረ። ገሊኦም ቅድሚ ምምርዓዎም ብዙሕ ዝምድናታት ነይርዎም። ገሊኦም ድማ መብዛሕትኡ ግዜ መጻምድቶም ይቕይሩ ነይሮም። ሰባት ናይ ገዛእ ርእሶም መንገዲ ይኽተሉ፣ ኣነ ድማ ናተይ መገዲ እኽተል። መንገደይ ድማ ንዓይ ፍሉይ እዩ ነይሩ። ንልበይ ተኸላኺለ ኣጽኒሐ፣ ንሓደ ሰብ ጥራይ ክህቦ ደልየ ነይረ። እዚ ሰብ እዚ በዓል ቤተይ ዝኸውን፣ ብሓባር ጽቡቕ ህይወት ንምምስራት እዩ። ነታ ዕለት እቲኣ ብትዕግስትን ብምትእምማንን ተጸበኹ። 22 ዓመት ምስ ገበርኩ፣ ኣብ ኣዲስ ኣበባ ናብ ዝቕመጥ ዓቢ ሓወይ ተጓዓዝኩ። ሽዑ ጉዕዞ ናብ ኢትዮጵያን ናብ ኤርትራን ክፉት ስለ ዝነበረ፣ ብነፋሪት ገይረ እየ ኣዲስ ኣበባ ዝበጻሕኩ። ዓቢ ሓወይ ናይ ባዕሉ ስራሕ ስለ ዝነበሮ፣ መብዛሕትኡ ንግሆ ወጺኡ ምሸት ይምለስ ነይሩ። ስለዚ እውን ዝበዝሐ ግዜ ምስ ዛራ ትበሃል መሓዛይ የሕልፍ ነይረ። ዛራ መሓዛይ ናብ ኣዲስ ኣበባ ካብ ትመጽእ 2 ዓመት ነይርዋ። ኣምሓርኛ ትመልኽ፣ ብዙሓት መሓዙት ነይሮማ፣ ብዙሓት ሰባት ይፈልጥዋን ትፈልጥን ነይራ። ኣብ ገዛውትና ብሓባር እንክንወጽእ ዛራ ጓል ኣስመራ ኢሎም ይጽውዕዋ ነይሮም። ዛራ መሓዛይ ኣዲስ ኣበባ ተዛውረኒ፣ ሳሕቲ እውን ምስኣ ይሓድር ነይረ። ዓብዪ ሓወይ ምስ መሓዛይ ምዃነይ ስለ ዝፈልጥ ብዙሕ ኣይቋየቖየንን ነይሩ። ኣዲስ ኣበባ ካብ ዝመጽእ ንፍቕሪ ድልውቲ ከም ዝኾንኩ ኮይኑ ይስምዐኒ ነይሩ። እንተኾነ ግና ምስ እምነተይ ዝሰማማዕ፣ ዝዘልቕ፣ ቅኑዕ ዓይነት ፍቕሪ እየ ዝደሊ ነይረ። ንጽባሒቱ እንታይ ከም ዝመጽእ ኣይፈለጥኩን፣ ንለውጢ ግን ድሉው ኮይኑ ተሰምዐኒ። እምነተይ ተኣሚነ፣ ንልበይ ተኣሚነ። ድሕሪ ክልተ ወርሒ ኣቢሉ ናይ ኣዲስ ኣበባ ህይወት ብዝተወሰነ መልክዕ ክለማመዶ ምስ ጀመርኩ፣ ሓደ መዓልቲ ኣብ ጥቓ ከተማ ናብ ዝርከብ እንዳ ቡን ከይደ። ኮኳ ሒዘ ኣብ ጥቓ ፍንስትራ ኮፍ ኢለ ንዛራ መሓዛይ ይጽበያ ነይረ። እቲ እንዳ ቡን ድሙቕን ብሰባት ዝመልአን እዩ ነይሩ። ኔው ነጀው እናጠመትኩ ሓደ ወዲ ኣተወ። ነዊሕ፣ ርእሰ ተኣማንነት ዘለዎ፣ ጽቡቕ ባድላ ተኸዲኑ፣ ጸጉሩ ጽፉፍ ኮይኑ፣ ድሙቕ ፍሽኽታ ድማ ነይርዎ። ንሱ ምስ ረኣየኒ ብውዑይ መንገዲ ፍሽኽ በለ። ኣነ ግና ሕፍረት ተሰሚዑኒ ኣዒንተይ ናብ ካልእ ጠመትክወን። ንሱ ቀሪቡ ብኣምሓርኛ ኣዘራረበኒ። መጀመርታ ጌታቸው ከም ዝበሃል ገለጸለይ። ዮርዳኖስ ከም ዝበሃል ነገርክዎ። ደሓር ሰብ ከም ዝጽበ ዘለኹ ተረዲኡ ይመስለኒ፣ ኮፍ ከይበለ ቁጽሪ ቴሌፎነይ ሓተተኒ። ፈኲስ ክዳውንተይን ህዱእ ድምጸይን ብሓፈሻ ደቂ ኣስመራ ከም ዝፈትወና ገሊጹ ሓሊፍኒ ኸደ። እዘን ቃላት እዚኣተን ስለምንታይ ፍሉይ ስምዒት ከም ዝፈጥራለይ ኣይፈለጥኩን፣ ግና ኸኣ ኣብ ውሽጠይ ስምዒት ፈጢረን ነይረን። ብኸምዚ መንገዲ ጽባቐይ ገሊጽለይ ዝፈልጥ ሰብ ኣይነበረን። ዋላ ካብ ቅድመይ ምስ ከደ ፍሽኽትኡ ምሳይ ጸንሐ። እንዳተመላለሰ ይረኣየኒ። ድንጉይ ኢላ ዛራ መሓዛይ ምስ መጸት ብዛዕባኡ ነገርክዋ። ጌታቸው ዝብል ስም ምስ ተዛረብኩ ንነዊሕ ግዜ ጠመተትኒ። ድሕሪኡ መጠንቀቕታ ሃበትኒ። ዮርዳ፣ ተጠንቀቒ፣ ጥዑይ ሰብ ኣይኮነን። ካብ ጓል ናብ ጓል ምንጣር ስርሑ ክሳብ ዝመስል ምስ ሓንቲ ጓል ኣይሓድርን በለት። ዘረባኣ ጭንቀት ኣሕደረለይ። ክኣምና ኣይደለኹን። ተጋግያ ክትከውን ተስፋ ገይረ። ድሕሪ መጠንቀቕታኣ እውን እንተኾነ ብዛዕባኡ ምሕሳብ ቀጸልኩ። ፍሽኽትኡ ምስ ሓሰብኩ ሓያል ስሕበት ይስምዐኒ። ፍቕሪ ንሰብ ክቕይሮ ከም ዝኽእል እኣምን ነይረ። ብሓቂ ዝሓልየለይ እንተ ደኣ ኮይኑ ንኽብርታተይ ከም ዘኽብር እኣምን ነይረ። ዝሓሸ ክኸውን ከም ዝኽእል ክኣምን ደለኹ። ምሳይ ዝተፈልየ ክኸውን ከም ዝኽእል ክኣምን ደለኹ። ነዊሕ ከይጸንሐ ጌታቸው መዓልታዊ ክድውለለይ ጀመረ። ሓሓሊፉ እውን ናብ ጥቓ ገዛ ሮዛ መሓዛይ ይመጽእ። ኣብ መኪናኡ ውሽጢ ነዕልል ነይርና። ድሙቓት ቀያሕቲ ዕምበባታት፣ ዕሹግ ምቁር ቸኮሌት ይህበኒ። ክድቅስ ክትስእ ኣብ ቴሌፎነይ ፍቕራዊ መልእኽቲ ጽሕፈለይ ነይሩ። ኩሉ ህያባቱ ኣገዳሲት ኮይነ ክስምዐኒ ገይርኒ። ብዝተሰባበረ ቃላት ትግርኛ ፍትወቱ ኣድንቖቱን ክገልጸለይ ፍሽኽታ የሕድረለይ። ከመይ ገይሩ ሕጉስቲ ከም ዝገብረኒ ወትሩ ይፈልጥ ነይሩ። ቅድሚ ሕጂ ኣብ ልዕሊ ዝኾነ ወዲ ከምዚ ተሰሚዕኒ ኣይፈልጥን ነይሩ። ንሱ ከም ዝጠመተኒ፣ ከም ዝመረጸኒ ኮይኑ ተሰምዐኒ። ከም ዘፍቅረኒ፣ ከም ዝኣምነንን ገይሩ ነይሩ። ምናልባት እቲ ምሉእ ህይወተይ ዝጽበዮ ዝነበርኩ ሰብ ክኸውን ይኽእል እዩ ኢለ ሓሰብኩ። መልሲ ናይቲ ንነዊሕ ምጽባይ ምዃኑ ኣሚነ መጻኢየይ ምስኡ ክስእል ጀሚረ ነይረ። ሓደ ምሸት ጌታቸው ናብ ሓደ ክቡር ጽቡቕ ሆቴል ወሰደኒ። ኣብ ህይወተይ ከምዚ ዝበሎ ቦታ ርእየ ኣይፈልጥን። ዝነበርናሉ ቦታ መብራህቱ ደብዛዝ እዩ ነይሩ። ንበይንና ጥራይ ልስሉስ ሙዚቃ ዝጻወት ጊታሪስት ነይርና። ንመጀመርታ ግዜ ቀይሕ ዝሕብሩ ሙሉእ ክዳን ተኸዲነ፣ ቁሩብ ዝዓበኹን ዝተፈለኹን ኮይኑ ተሰሚዑኒ ነይሩ። ጌታቸው ናባይ ጠሚቱ፣ "በጣም ውብ ነሽ" ኢልኒ ነይሩ። ቃላቱ ኣብ ልበይ ሙቐት ፈጠረለይ። ድራር ምስ በላዕና፣ ዋይን እንዳሰተና ኣዕለልና። ብዙሕ ግዜ ሰሓቕና። ኣብቲ ክፍሊ ኣነ ጥራይ ሰብ ኮይነ ከም ዝስምዓኒ ገይሩ፣ ውሕስነትን ሓጎስን ተሰሚዕኒ ነይሩ። ካብቲ ሆቴል ምስ ወጻእና ድማ ብመኪና ናብ እንዳ መሓዛይ ገዛ ከብጽሐኒ ኣምራሕና። እታ ምሸት ጸጥታ ዝመልኣ፣ ውሽጢ እታ መኪና ድማ ጸልማት ነይሩ። ኣብ ጥቓ ናይ መሓዛይ ገዛ ምስ በጻሕና፣ መኪና ደው ምስ ኣበላ፣ ጌታቸው ናባይ ገጹ ገበረ። ኣዒንቱ ውዑይን ዓሚቑን መስላ ነይረን። "ዮርዳኖስ፣ ኩሉ ግዜ ብዛዕባኺ እየ ዝሓስብ" ኢሉ ናባይ እንክቐርብ፣ ልበይ ብቕልጡፍ ትሃርም ነበረት። እንታይ ይኸውን ከም ዘሎ ከይተረድአኒ ድማ ኣብቲ ቅጽበት ሰዓመኒ። ናይ መጀመርታ ስዕመተይ እዩ ነይሩ። ከንፈሩ ልስሉስ ነይሩ። ዓለም ጸጥ ከም ዝበለት ኮይኑ ተሰምዐኒ። ኣብ ሓደ እዋን ሓጎስን ዘይርጉጽነትን ተሰሚዕኒ፣ ግን ድሕር ኣይበልኩን። እቲ ጉዳይ ክኸውን ፈቒደ ነይረ። እታ ስዕመት ምስ ተዛዘመ ሓጎስ ተሰሚዑኒ፣ ግን ከኣ ፍርሒ እውን ተሰሚዑኒ ነይሩ። ካብ መኪና ወሪደ ናብ ገዛይ እንክኸይድ፣ ወለደይ ክሳብ መርዓ ክጽበ ነጊሮምንን ዝነበሩን ካልእ ሕግታቶምን ሓሰብኩ። ዛራ መሓዛይ ጌና ማዕጾ ምስ ከፈተትኒ፣ ምስ ጌታቸው ከም ዘምሰኹ ፈሊጣ ክትኩርየለይ ጀመረት። ዮርዳ፣ ትገብርዮ ዘለኺ ደሓር ከጣዕሰኪ እዩ። ጌታቸው ካብ ዝብለኪ ዘለኹ ንላዕሊ ኣዝዩ ሕማቕ ሰብ እዩ። ነጊረኪ ምስማዕ ካብ ኣበኺ ይቕረታ፣ ንሓውኪ ከፍልጦ ኣለኒ በለትኒ። መሓዛይ እንዲኺ፣ በጃኺ ምስጢረይ ሓልውለይ ጥራይ ኢለያ ናብ መደቀሲየይ ሓለፍኩ። ኣብ ዓራት ኮይነ ክሓስብ ክድቅስ ኣይከኣልኩን። ናይ ቀደም እምነተይ ሓሰብኩ። ተጋግየ ድየ ኢለ ሓሰብኩ። ብዛዕባ ጌታቸው እቲ ስዕመትን ሓሰብኩ። ብዛዕባ ነብሰይ ዝኣተኽዎ መብጽዓ ሓሰብኩ። ብሓቂ ፍቕሪ ነገራት ክቕይር ይኽእል ድዩ ኢለ ንገዛእ ርእሰይ ሓተትክዋ። ፍቕሪ ነገራት ከም ዝቕይር ድማ ክኣምን ደለኹ። ንጽባሒቱ ምሸት ጌታቸው ደዊሉ ኣብ ጥቓ ገዛውትና መጺኡ ዳግማይ ክርእየኒ ሓተተ። ኣብ መኪናኡ ውሽጢ ምስ ተራኸብና ዳግማይ ክስዕመኒ ደለየ። ግን ኣነ ድሕር በልኩ። "ጸገም ኣሎ ድዩ ዮርዳ?" በለ ድምጹ ልስሉስ ግን ከኣ ሓያል ነይሩ። ፍርሒ ተሰሚዕኒ ኣዕሚቖ ምስ ኣስተንፈስኩ፣ "ኣይፋልን፣ ጸገም የለን። ትማሊ ዝፈጸምናዮ ስሕተት ክድገም ኣይደልን። ክሳብ ዝምርዖ ክጽበየ ደልየ ኣለኹ" በልክዎ። ጌታቸው ናባይ ጠሚቱ ፍሽኽ ኢሉ፣ "ከምኡ እንድሕር ኮይኑ ኣብ ቀረባ እዋን ኣዝዩና ቀልጢፍና ክንምርዖ ኢና" በለ። ቃላቱ መሊሱ ቀሊል ኮይኑ ክስምዐኒ ገይሩኒ ነይሩ። ኣነ ድማ ኣሚነዮ። ምሳይ ናይ ብሓቂ መጻኢ ከም ዝደሊ ኣሚነ ነይረ። ጌታቸው ኣብ ቀረባ እዋን ክንምርዖ ኢና ምስ በለ ሓደ ሰሙን ሓለፈ። ሕልመይ ዝገሃደሉ መዓልቲ ዝቐረበ መሰለኒ። እቲ ነዊሕ ምጽባይ ትርጉም ዘለዎ መሲሉኒ፣ ልበይ ተስፋ ተመሊኡ ነይሩ። እቲ ነዊሕ እዋን ምጽባይ ትርጉም ዘለዎ መሲሉኒ፣ ልበይ ተስፋ ተመሊአ ነይረ። ፍቕሪ ኣብ መወዳእታ ረኺበ ኢለ ንነብሰይ እንዳነገርክዋ፣ መዓልታዊ ፍሽኽ እናበልኩ'የ ዝበራበር ነይረ። ሓደ ድሕሪ ቀትሪ ጌታቸው ደወለለይ። ክሰምዖም ተጸብየ ዘይፈልጥ ቃላት ተዛረበ። ድምጹ ፍናን ዝመልኦ ነይሩ። "ንመርዓ ክሳብ ክንድዚ ኣይጽበን፣ መርዓና ድሕሪ ክልተ መዓልቲ ክንገብሮ ደልየ ኣለኹ" በለኒ። ናይ ሓዳር ሕልመይ ካብቲ ዝሓሰብክዎ ንላዕሊ ብቕልጡፍ ይመጽእ ነይሩ። ኣብ መጀመርታ እንታይ ከም ዝብል ኣይፈለጥኩን። ካብ ቀደም ኣትሒዘ ቀሊል መርዓ ቤተ ክርስቲያን ይምነ ነይረ። እንተኾነ ግን ንጌታቸው ኣዝየ እየ ዘፍቅሮ ነይረ። ንሱ እውን ከም ዘፍቅረኒ ኣሚነ ነይረ። ብናይ ቤተ ክርስቲያን መርዓ ይኹን ብገለ ጥራይ በዓልቲ ቤት ክኸውን እየ ዝደሊ ነይረ። ኣነ ድማ እሺ በልክዎ። ድሕሪ ክልተ መዓልቲ ቅድሚ እቲ መርዓ ምፍጻም ብዛዕባ ናይ መርዓ ጉዳይ ንዓቢ ሓወይን ንዛራን ነጊረዮም ነይረ። ክልቲኦም ብቕልጡፍ ውሳነይ ደንጽይዎም ነይሩ። ዓቢ ሓወይ እንድሕር ምስኡ ተመርዕየ ከም ሓፍቱ ከም ዘይርእየኒ ኣጠንቀቐኒ። ሳራ ሒዛቶ እምበር ክሃርመኒ እውን ደልዩ ነይሩ። ኣነ ግን ወሲነ እየ ነይረ። ምስ ናይ ሕልመይ ወዲ ንኸይምርዖ ወላ ሓደ ክኽልክለኒ ዝኽእል ሓይሊ ኣይነበረን። ስለዚ እውን ሕርቃንን ምዕዶ ዓቢ ሓወይን መሓዛይን ነጺገ ምስ ጌታቸው ንኽምርዖ ተዳለኹ። ድሕሪ ክልተ መዓልቲ ምስ ጌታቸው ተራኺብና ኣብ ሓደ ክባር ሆቴል ምስ ኣዕረፍና፣ ምሳሕ ድሕሪ ምብላዕና ናብ ሓደ ንእሽቶ ቤት ጸሎት ዝመስል ቦታ ወሰደኒ። ናይ ክርስትያን መርዓ ዝፈጸምናሉ ቤት ጸሎት ምዃኑ ድማ ገሊጽለይ ነይሩ። ሓደ ካህን ኣብ ቅድሜና ደው ኢሉ ነቲ ስነ ስርዓት ጀመረ። ኣጋይሽ፣ ሙዚቃ፣ ስድራ ቤት፣ ኣዕሩኽ ኣይነበሩናን። ኣነን ንሱን ጥራይ ኢና ነይርና። ድሕሪ ቃል ኪዳን ምእሳርና፣ "ሕጂ በዓልቲ ቤተይ ኢኺ" ኢሉ ሕሹኽ በለኒ። ኣብታ ህሞት እቲኣ ሕጉስቲ ኮይኑ ተሰምዐኒ። እዚ ምጅማር ሓድሽ ህይወተይ መሲሉኒ ነይሩ። እታ ምሸት ግን ከምቲ ዝሓሰብክዎ ኣይነበረን። ድሕሪ መርዓ ኣብ ደገ ንእሽቶ ምዝናይ ጌርና ናብ ሆቴልና ተመሊስና ኣተና። ጌታቸው ድልውነተይ ከይሓተተ ናብ ዓራት ተሰኪሙ ወሲዱ ጾታዊ ርክብ ፈጸምና። ድሕሪ ድንግልናይ ምውሳዱ ካብኣ ሓጎስ፣ ምዉቕ ቃላት ፍቕርን እየ ዝጽበ ነይረ። ጌታቸው ግን ተቐየረ። ክሳብ ካልኣይ ግዜ ደጊምና ጾታዊ ርክብ ንፍጽም ሓንቲ ቃል ኣየውጽእን። ካልኣይ ምስ ፈጸምና ድማ ከምቲ ቀደም ብተመሳሳሊ መንገዲ ኣይጥምተንን ነይሩ። ድምጹ ልኡም ኣይነበረን። ዝኾነ ከም ዘጥፋእኹ ገጹ ጸወገለይ። ካብ ዓራት ወሪዱ መስተ ክወስድ ጀመረ። ድሕሪኡ ቴሌፎን ሒዙ ናብቲ ቀጺላ ዝነበረት ሳሎን ኣተወ። ኣብኡ ድማ ንነዊሕ እዋን ጸንሐ። ኣነ ኣብ ዓራት በይነ ኮፍ ኢለ ክበኪ ደለኹ። ካብቲ ከተማ ዝመጽእ መብራህቲ ብፍንስትራ ይኣቱ እኳ እንተነበረ፣ ከምቲ መጀመርታን ክሪኦ ከለኹ ዝተሰምዐኒ ሓጎስ ከም ዝስምዐኒ ግን ኣይገበረን። ጌታቸው ክሳብ ዝምለስ ክዳነይ ከይተኸደንኩ ተጸበኹ። ፍሽኽታ ወይ ሕያዎት ቃላት ከይተረፈ ተጸብየ ነይረ። ምስ ተመለሰ ግን ብዙሕ ኣይተዛረበን። ከም ኣቕሓ ፍቓደይ ከይሓተተ ስቕ ኢሉ ጾታዊ ርክብ ፈጺሙ። ሕቖኡ ሂብኒ ደቂሱ ክሕርንኽ ጀመረ። ገለ ነገር ጌጋ ኮይኑ ተሰምዐኒ። ንጽባሒቱ ዝሓሸት ክትከውን ተስፋ ክገብር ፈተንኩ። ንጽባሒቱ ንግሆ ወላ ሓንቲ ከይበለ ካብቲ ክፍሊ ወጸ። ኣብ ዓራት ኮፍ ኢለ ተጸበኹ። ንሓደ ሰዓት፣ ድሕሪኡ 2 ሰዓት፣ ብዙሓት ሰዓታት ድማ ተጸበኹ። ደጋጊመ ናብቲ ማዕጾ እንዳጠመትኩ ነቲ ዝተመርዓኽዎ እቲ ጋህዲ ሕልመይ ገይረ ዝሓሰብክዎ ሰብኣይ ተጸበኽዎ። ንሱ ግን ኣይተመልሰን። ጸሓይ ኣብ ልዕሊ ሰማይ ናብ ምዕራብ ክትንቀሳቐስ በቲ ፍንስትራ ረኣኹ። ጻዕዳ ክዳነይ ጌና ኣብቲ ባይታ ተደርብዩ ነይሩ። ቀለበት መርዓይ ኣብ ኢደይ ከቢድ ኮይኑ ተሰምዐኒ። ኣእምሮይ ዝተደናገረ ኮይኑ ተሰምዐኒ። ስለምንታይ እዩ ኸይዱ? ስለምንታይ እዩ ክሳብ ክንድዚ ስቕ ኢሉ? እንዳበልኩ ፍርሒ ምስ ጓሂ እውን ተሰሚዑኒ ነይሩ። ጌታቸው ምሸት ተመሊሱ፣ ገጹ ዝሑል፣ ኣዒንቱ ባዶ ነይረን። ኮፍ ኣይበለን። ምስ ጠመተኒ ፍሽኽ ኣይበለን። ናባይ ጠሚቱ ንህይወተይ ዝሰበረት ሓንቲ ሓረግ ጥራይ ተዛረበኒ። "ፍትሕ እደሊ ኣለኹ" በለኒ። ክዛረብ ኣይከኣልኩን። ኣብ ዓለም መርዓኣ ምስ ፍትሓ ኣብ ሓንቲ መዓልቲ ዝተፈጸመ ሰብ ዶ ትህሉ ኢለ እንዳሓሰብኩ፣ ይጻወተኪ እየ ዘለኹ ኢሉ ክስሕቕ ተጸበኽዎ። ጌታቸው ግን ኣይሰሓቐን። ዕቱብ እዩ ነይሩ። "ንስኺ ከምታ ዝደልያ ዓይነት ተዓጻጻፊት ጓል ኣይኮንክን። ኣዚኺ ድሕርቲ ስለ ዝኾንኪ ምስ ህይወተይ ኣይትሰማምዕን ኢኺ" በለኒ። ነፍሲ ወከፍ ቃል ይጎድኣኒ ነይሩ። ድኽምቲ፣ ዝተሰብረት፣ ንእሽቶ ከም ዝኾንኩ ተሰሚዕኒ ነይሩ። ዝኸሰርኩ ኮይኑ ተሰሚዕኒ ነይሩ። ተወሳኺ ኣብ ውሽጠይ ዝሓርደኒ ቃላት ተዛረበ። "እዛ ምሸት ሙሉእ ዕድሜኺ ተጸቢኽያ ነይርኪ፣ ሕጂ ድማ ርኢኽያ፣ ረኺብክዮ ኣለኺ" በለኒ። ኣነ ድማ ነባዕኹ። ክሳብ ብንጹር ክርኢ ዘይክእል በኸኹ። ዘይደልየኒ እንተኾይኑ ንምንታይ ከም እተመርዓወኒ ሓተትክዎ። ንሱ መልሲ ኣይሃበንን። ቦርሳኡ ሒዙ ካብቲ ክፍሊ ወጸ። ንድሕሪት ተመሊሱ ኣይጠመተን። "በጃኻ ኣይትኺድ" ኢለ ኣብ ባይታ ወዲቐ ክሳብ ለይቲ ነባዕኹ። ልበይ ባዶ ኮይኑ ክሳብ ዝስምዐኒ በኸኹ። ተስፋ ስለ ዘይቆረጽኩ ክድውለሉ ፈቲነ ነይረ። ንሱ ግን ፈጺሙ ኣይመለሰለይን። ቁጽረይ ብሎክ ገይርዎ ነይሩ። ሓንቲ መልእኽቲ ኣይሰደደን። ብዛዕባይ ኣይግደስን እዩ ነይሩ። በይነይ ናብ ገዛይ ክምለስ ነይሩኒ። ካልእ ዝኸዶ ስለ ዘይነበረኒ ናብ እንዳ ዓቢ ሓወይ ገዛ ኣምራሕኩ። ኣብታ ታክሲ ኮፍ ኢለ እታ ቀለቤተይ ጠመትክዋ። ቀጺለ ብፍንስትራ ናይ ጎደና መብራህቲ እናረኣኹ ኣብ ህይወተይ ከም ዝኸሰርኩ፣ ናብ ጸላም ይኣቱ ከም ዘለኹ ተሰምዐኒ። ሓዳረይ ናይ ሓንቲ መዓልቲ ዕድመ ጥራይ እዩ ነይርዎ። ሓዳረይ ጌና ቅድሚ ምጅማሩ ተዛዚሙ። ኣብ ናይ ዓቢ ሓወይ ገዛ ምስ በጻሕኩ፣ ዓቢ ሓወይ ኣብ ኣፍ ደገ ምስ ረኣየኒ ሰንበደ። ንሱ ድማ ብቑጥዐ ንስድራይ ሕፍረት ከም ዝኸደንክዎምን ኣዝየ ውርደተኛ ምዃነይን ክሳብ ክንድዚ እሞ ኸኣ ምስ ዘይወዲ ዓደይ ቀልጢፈ ክምርዖ ከም ዘይነበረኒ ተዛሪቡ። ክርእየኒ ኾነ ታሪኸይ ክሰምዕ ኣይደለየን። ተሲኡ ናብ መደቀሲኡ ኣተወ። ክንደይ ቃንዛ ከም ዝተሰከምኩ ኣይፈለጠን። ዘረብኡ ኣብ ልበይ ዝያዳ ቁስሊ ወሲኽለይ ነይሩ። እቲ ዝሓለምክዎ መጻኢ ጠፊኡ፣ እምነተይ ተበቲኹ፣ ልበይ ተሰይሩ ነይሩ። ኣብ ክፍለይ ንመዓልታት ተዓጽየ ነይረ። ብዙሕ ክዛረብ፣ ክበልዕ ዋላ ክድቅስ ኣይከኣልኩን። ህይወተይ ኦሮማይ ዘብቅዐት መሰሊኒ ነይሩ። ሓደ መዓልቲ ዛራ መሓዛይ ደዊላ ናብ ገዛኣ ክመጽእ ሓተተትኒ። ካብ መጀመርትኡ ከተጠንቅቐኒ ከላ ክሰምዓ ይግባእ ከም ዝነበረ፣ ካብ ኮነ ግን ነዚ ቃንዛ እዚ በይነይ ክገጥሞ ከም ዘይብለይ ገሊጻትለይ ነይራ። ምስጋና ተሰምዐኒ። ዛራ መሓዛይ ሕያዊትን ትዕግስተኛን እያ ነይራ። እቲ ሕያውነታ ልዕሊ ዝኾነ ነገር ንኽሓዊ የድልየኒ ነይሩ። ኣብ ሓደ እንዳ ድራፍት ድማ ናይ ምትእንጋድ ስራሕ ረኺባትለይ ነይራ። እቲ ዝረኸበትለይ ስራሕ እንዳ ድራፍት ኮይኑ ዓማዊል ምስማዕን ምስ ሓደ ሓዲኦም ድማ ምዕላል ደስ ይብለኒ ነይሩ። እዚ ስራሕ ሰላም ሂቡኒ፣ ክሓዊ ክፍትን እየ ኢለ ንነብሰይ ነጊረያ። ወሲኸ እውን ግዜ ክሕግዘኒ ከም ዝኽእል ንነብሰይ ነጊረያ። ሓደ ድሕሪ ቀትሪ ሓደ ዓሚል ኣትዩ ኣብቲ ጠረጴዛ መጽሔት ኣቐመጠ። ናብቲ ላዕለዋይ መሸፈኒ ምስ ጠመትኩ ሰንበድኩ። ኣብ ቅድመይ ስእሊ ጌታቸው ነይሩ። ኣብ ጎኒ ሓንቲ ኣዝያ ጽብቕቲ ሰበይቲ ደው ኢሉ ነይሩ። እቲ ኣርእስቲ ብኣምሓርኛ መንእሰይ ነጋዳይ ጌታቸው ምስጢራዊ ሓዳሩን ዝብል ነይሩ። ነታ መጽሔት ኣልዒለ ነቲ ዛንታ ኣንበብክዎ። ብዙሓት ትካላት ከም ዝውንን ሃብታምን ኣገዳስን ምዃኑን ፍሉጥ ምዃኑን እዩ ዝገልጽ ነይሩ። ካብዚ ዝኾነ ነገር ብዛዕባኡ ነጊርኒ ኣይፈልጥን። ዝናን ገንዘብን ዘለዎ ዓብዪ ነጋዳይ ምዃኑ ነጊርኒ ኣይፈልጥን ነይሩ። ሽዑ ተረዲእኒ ንሱ ንጥቕመይ ኢሉ ከም ዝቐረበኒ። ምናልባት ንዕኡ ወላ ሓንቲ ኣይነበርኩን። ምናልባት እቲ ቅልጡፍ መርዓና ኣካል ናይ ሓደ ጸወታ ክኸውን ይኽእል እዩ። እቲ ኣብ ልበይ ዝነበረ ቃንዛ እናሓየለ ኣብ ውሽጠይ ሓድሽ ስምዒት እውን ክዓቢ ጀመረ። ተስፋ ኣይነበረን፣ ፍርሒ እውን ኣይነበረንን። ዝያዳ ጽኑዕ፣ ዝያዳ ንጹር ነገር እዩ ነይሩ። ንህይወተይ ኣጥፊኡ ክገድፎ ከም ዘይክእል ንነብሰይ ነጊረያ። ነታ መጽሔት ሒዘ ነቲ ቃላት ደጋጊመ ኣንቢበዮ። ብዙሓት ትካላት ከም ዝውንን ፈሊጠ። እዚ ቅድሚ ሕጂ ኣይፈልጦን እየ ነይረ። ብዛዕባኡ ሓቂ ነጊርኒ ኣይፈልጥን። ንሱ ከም ዝተጠቀመኒ ሽዑ ተረዲእኒ። ከም ቀሊል ተመርዒኒ ከብቅዕ ከም ወላ ሓንቲ ከም ዘይኮንኩ ገዲፍኒ። እቲ ኣብ ውሽጠይ ዝነበረ ሓዘን እናዓበየ ሓድሽ ሓይሊ ግና ክቐውም ጀመረ። ስቕ ክብል ከም ዘይክእል ንነብሰይ ነጊረያ። ንነብሰይ ደው ክብል ነይሩኒ። ንጽባሒቱ ናብ ሓደ ጠበቓ ከድኩ። እቲ ጠበቓ ብጥንቃቐ ይሰምዐኒ ነይሩ። ምስ ጌታቸው ዝፈረምኩሉ ወረቐት መርዓ ረኣኽዎ። ንሱ ድማ ጠሚትኒ። እዚ ወረቐት ናይ ሓሶት ከም ዝኾነ፣ ሓዳረይ ናይ ብሓቂ ከም ዘይነበረ ሓበረኒ። ወሲኹ ጌታቸው በዓል ሓዳር ምዃኑን ብናይ እቲ ዓዲ ሕጊ ኣብ ልዕሊ ሓዳሩ ክምርዖ ከም ዘይክእልን ገለጸለይ። ካብቲ ቤት ጽሕፈት ቀስ ኢለ ወጻኹ። ምንም ኣይተሰምዐንን። ሕነ ክፈዲ ኣይደለኹን ነይረ። ፍትሓውነት ክብረይ ክሕሉ ጥራይ እየ ዝደሊ ነይረ። ንዛራ መሓዛይ ዝን ክዛረባ ኣጆኺ ኢላ ኣጸናንዐትኒ። ኩሉ ንጽቡቕ ምዃኑ፣ ንድሕሪ ሕጂ ክጥንቀቕ ከም ዘለኒ እውን ወሲኻ ሓበረትኒ። ዓቢ ሓወይ ደዊልለይ። ይቕረ ኢልኒ ንገዛይ ክምለስ ሓቲትኒ። ኣነ ይፈትዎ ነይረ። ድሕሪ ሕጂ ግን ከም ቀደም ዓይነት ሰብ ኣይነበርኩን። ናይ ገዛእ ርእሰይ ህይወት ክነብር ኣድልይኒ ነይሩ። ከም ዘፍቅሮ ግን ከኣ ብመገደይ ክኸይድ ከም ዝደሊ ሓበርክዎ። ከቢድ ውሳነ እኳ እንተነበረ፣ ድሕሪኡ ግን ህድኣት ተሰምዐኒ። ኣብ እንዳ ድራፍት ስራሕ ቀጸልኩ። እቲ ጽምው ዝበለ ቦታ ደስ ኢልኒ ነይሩ። ጸኒሐ ብኢንተርነት ትምህርቲ ክወስድ ጀሚረ። ሓደ መዓልቲ ናይ ገዛእ ርእሰይ ስራሕ ክኸፍት ደለኹ። እቲ ትምኒት ፍናን ከም ዝስምዐኒ ገይሩኒ። መዓልታዊ በርቲዐ ክሰርሕ ምኽንያት ሂብኒ ነይሩ። ህይወት ቀስ ብቐስ መሊሳ ህድእ በለት። ኣገዳሲ ትምህርቲ ተማሂረ። ፍቕሪ፣ ምክብባር ከም ዘድልዮ ተማሂረ። ጌታቸው ኣኽቢርኒ ኣይነበረን። ስለዚ ድማ እዩ ሓዳረይ ብቓንዛ ዝተዛዘመ። ኣብ መጻኢ ብዘይተሃዋኽ ዝሓሸ ክመርጽ ንነብሰይ ቃል ኣትየላ። ሓደ ሓደ ግዜ ንጌታቸው ኣብ መጽሔታት ይርእዮ ነይረ። ኣብ ነፍሲ ወከፍ ስእሊ ፍሽኽ እናበለ ምስ ኣገደስቲ ሰባት ደው ይብል ነይሩ። ሕጂ ክጥምቶ ከለኹ ግን ወላ ሓንቲ ኣይተሰምዐንን። ቃንዛ የለን፣ ሕርቃን የለን። ልበይ ካብኡ ነጻ ነበረት። ኩሉ ገዲፈዮ ነይረ። በቲ ኮይነዮ ዘለኹ ዓይነት ሰብ ዝሕበን ኮይኑ ተሰሚዕኒ። በይነይ ደው ምባል ኣብ ነብሰይ ምእማንን ተማሂረ ነይረ። ድሕሪ ኩሉ ጉድኣት እውን እንተኾነ ልበይ ጌና ንጹህ እዩ ነይሩ። ንጽህናይ ካባይ ክወስዶ ዝኽእል ሰብ ኣይነበረን። ሕጂ እውን ሓደ መዓልቲ ሓቀኛን ቅኑዕን ፍቕሪ ክረክብ ተስፋ ገይረ እኳ እንተነበርኩ፣ ግን ኣይተጓየኹን፣ ኣይተሃወኽኩን። መጀመርታ ህይወተይ ክሃንጽ ደልየ ነይረ። ሓደ ምሸት ኣብታ ንእሽቶ ሳሎን ምስ መሓዛይ ዛራ ፊልም ንርኢ ነይርና። እቲ ገዛ ብድሙቕ ብርሃን ተመሊኡ ነይሩ። ኔው ነጀው ጠሚተ ሰላም ተሰምዐኒ። ህይወተይ ቀሊል ኣይነበረን። ግናኸ ድሒነ እየ፣ ሓውየ እየ፣ ካብ ውድቀት ተሲኤ ዝያዳ ሓያል ኮይነ እየ። ተፈጸመ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ናይ ሎማዓንቲ ሒዝናልኩም ዝመጻእና ዛንታ ነዚ ዝመስል ነይሩ። ፕሊስ ኣብዚ ቻነል ሳብስክራይብ ግበሩ፣ ነዚ ቪድዮ ከኣ ላይክ ሃብዎ። ኣበይ ሃገር ኮይንኩም እዚ ዛንታ ትሰምዑ ኣለኹም ከኣ ኣብ ቦታ ኮመንት ግደፉልና። ቴንክ ዩ። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ከለሊ፣ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።